سلام كبرات تخاتلتي نحجاب استدالو زيناتات اب تግራይ ዝርከቡ ኤርትራውያን ስደተኛታት ሕማቅ ኮነታት ይሕልፈ ምህላው መግላጹ اب تግራይ ከሳብ 500,000 ሰባት ብዝተፈላለየ ምኽንያት ህይወቶም ምስአኖም ዝገልጽ ጸብጻብ ተመራመርቲ ኸንቲ ዩኒቨርሲቲ ወጪ ምህላው ጌታቸው ረዳ አብይን ኢሳያስን በዓይነ ኩናት ዩክሬን ብዝብል አርእስቲ ዘርጊሕዎ ዘሎ ጽሑፍ ኣብ የመን ዕጥቃት ሁቲ ወታደራ ሱዳን መቅታሎምን ዘደሰስ ከኸውኒ ኣብዛ ቻናል ድማ ናይ ወትሪ ተኸታተልተን ምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጠውቁን ብኽብሪ ይዕድመኩም ኣብ ትግራይ ብሰንኪ ጥሜት በቀጥታዊ መቅታል ኮመደማ በሰንኪ ስእነት ሕክምናዊ ሓገዝ በድምር ፍርቅ ሚልዮን ማለት 500,000 ተጋሩ ህይወቶም ሲኢኖም ከም ዘለው ሓንቲ ዘግሎብ ኤንድ ሜይል እትበሃል ማዕከን ነቲ ኣብ ቤልጅማዊት ዩኒቨርሲቲ ኸንት ብጀይ ኔይሰንስ ዝበሃል ተመራማሪ ዝተመርሐ ጉጅለ ተመራመርቲ ዘቕረቦ ጸብጻብ ጠቂሳ ሓቢራላ እዞም ተመራመርቲ ኩናት ትግራይ ካብ ዝጅምራት ሒዞም በቀረባ ክከታተሉ ኮመደማ ጸብጻባት ከቅርቡ ዝጸንሑ ኮይኖም እዚ ኩናት ካብ ዝጅምር ከኣ እዚ ሕጂ ተዋሂቡ ዘሎ ቁጽሪ ምውታት ናይ መጀመርታ ድሕሪ ኩናት ዝሞቱ መግማት ዝተገብረ ጸብጻብ ምዃኑ ተሓቢሩሎ በመሰረት እዞም ተመራመርቲ አቅሪቦም ዘለው ጸብጻብ ካብዞም ፍርቅ ሚልዮን ዝበጽሑ ህይወቶም ሰአነ ተጋሩ እቶም 50 ከሳብ 100,000 ዝበጽሑ በቀጥታዊ መቅታል ህይወቶም ክስኡኖን ከለው እቶም ካብ 150,000 ከሳብ 200,000 ብሰንኪ ጥሜት እቶም ካልኦት ልዕሊ 100,000 ድማ ብሰንኪ ዋሕደ ሕክምናዊ ቀረባት ህይወቶም ሲኢኖም ክኾኑ ከም ዝኽእሉ ከም ዝሓበሩያ እዛ ግሎብ ኤንድ ሜይል እትበሃል ማዕከን ጸብጺባ ትርከብ ኣብ መፈርቅ 2020 ኩናት ትግራይ ካብ ዝጅምር ኣብ ልዕሊ ሲቪላውያን ዜጋታት መቅተልቲ ዓመጽ ኮመደማ ምዝንባል ዘጋጠመ ኮይኑ ኣብ ልዕሊ ትካላት ሕክምናን ናይ ስደተኛታት ማዕስከራቱን ከቢድ ዕንወት ወሪዱ ኣብ ተኸልል ከቢድ ሰብኣዊ ቀልውላዊ ተፈጢሩ ዝርከብ እዚ ሰብኣዊ ቀልውላዊ ከኣ እቲ ዘሎ ዕጽዋት ደሚርዎ ኣብታ ክልል ኣብዚ እዋን ብክሓውዝ ዝኽእል ሕማማት ህይወቶም ዝስኡኑ ዜጋታት ብዙሖም እንዳዘያደ ይመጽእ ምህላው ሓካይም ናይቲ ክልል ሓቢሮም ነይሮም እዮም ኣብ ትግራይ ዝርከቡ ኤርትራውያን ስደተኛታት ኣብ እዋን ኣብ ከቢድ ኩነታት ከም ዝርከቡ በሰንኪ ዘሎ ሕጽረት መግቢ ማይን መድሃኒትን ድማ ኣደዳ ሞትን ሕማማትን ይኾኑ ምህላዎም ተሓቢሩ እዚ ኣብ ትግራይ ከሳብ ሕጂ መዕረፍ ዘይተረኽበሉ ዘሎ ኩናት ካብ ዝጀምራት ሒዙ ኣብ ሰለስተ ዝተፈላለየ ማዕስከራት ስደተኛታት ትግራይ ክቕመጡ ዝጸንሑ ኤርትራውያን ስደተኛታት ዝተፈላለየ በደላት ኣብ ልዕሊኦም ዝወረደ ኮይኑ ኣብዚ እዋን ከኣ ብሰንኪ ኣብ ልዕሊ ትግራይ ዘሎ ዕጽዋ ምስ ደገ ዝራኸብሉ መንገዲ ዘየለ ከምኡ ድማ መሰረታዊ ከም ማይን መግብን መድሃኒትን እውን ተሓሪሞም ከም ዘሎ ተገሊጹ በሰንኪ ዘሎ ስእነት ድማ ሕዱር ሕማም ጸንሖም ኤርትራውያን ስደተኛታት ህይወቶም ይስኡኑ ዘለው ኮይኖም ኣብዚ እዋን ከኣ ከም ውጽኢት ናይቲ ዘሎ ሕማቅ ኩነታት ብክልል ኣምሓራ ጌርካ ንምውጻእ ኣብ ዘሎ ፈተነታት ብናይ ትግራይ መለሻታት ከምኡውን ኤርትራውያን ደላሎ ክቡር ዋጋ ክኸፍሉ እንዳተሓተቱ ነፍሶም ኣብ ካልእ ተወሳኺ ሓደጋ የእትዮም ክወጽኡ ይፍትኑ ከም ዘለው ተገሊጹ ይርከብ አባል ፈጻሚ ስራሕ ህወሓት ኮመደማ ኣብ ክልላዊ መንግስቲ ትግራይ ኣማኻሪ ፕሬዝዳንት ኮመደማ ሓላፊ ቤት ጽሕፈት ዝምድናታት ወጻኢ ዝኾነ ጌታቸው ረዳ ንፕሬዝዳንት ኢሳያስ አፈወርቅን ቀዳማይ ሚኒስትር አብይ አሕመድን ኣብዚ ናይ ዩክሬን ኩናት ሓቀኛ ሕብሮም ኣርዮም እዮም ብምባል ንኽልቲኦም ዘመራሕቲ ኣብቲ ኢሳያስ አፈወርቅን አብይ አሕመድን ብዓይኒ ናይ ዩክሬን ግጭት ብዝብል አርእስቲ ኣብዚ አፍሪካ ሪፖርት እትበሃል መርበብ ሓበሬታ ዘርጊሕዎ ዘሎ ጽሑፍ ገሊጽዎም ጌታቸው ረዳ ኣብቲ ኣብዛ መርበብ ሓበሬታ ዘርጊሕዎ ዘሎ ጽሑፍ ኣብ መጀመርታ ነቲ ሩስያ ኣብ ልዕሊ ዩክሬን ፈጺማቶ ዘላ ወራር أقدم زتحسبه متقعت إله قلصان كله روسيا قبل على يوكرين اتجبر زلا زي قارص متقعت خا لولا ونتكم بدم عالم لغاو حقتها زتحسي دحر مبال روسيا نناي ودب حرات هاجرات شارتر تحيسا محبر سب عالم دمك بقبل ملسي قبل على أمت أنا سفح الجدا كم زورده كم دم يوكرين وتهدروا حجز كم زجبره ودب حرات هاجرات دم كاب هاجرات عالم 240 حدن هاجرات نروسيا أدميت أن ينقبل صحيح الله بدحر زجيتها جورده كابتن نزي قبل على يوكرين استخفت كينات زد جفا حمشت هاجرات ኤርትራ ሓንቲ ያኔራ ድሕሪ ምባል ደገፍ ናይ ኤርትራን ሩስያ ዘገርም ከም ድማ ኣሰንባድ ኣይኮነን ምክንያቱ ኤርትራ ኣብ ልዕሊ ጎረቤት ሃገራት ዘይ ምክንያታዊ መጥቃዕቲ ናይ ምግባር ነዊሕ ታሪኽ ኣለዋ ነጽነት ካብ ተወሰዳት ሒዛ ኣብ ዝሓለፉ 13 ዓመታት ኤርትራ ምስ ሱዳን ኢትዮጵያ የመን ጅቡትን ኣብ ግጭት ተጸሚዳ ትፈልጥ ያ ክብል ጽሒፉ ጌታቸው ረዳ ቀጺሉ እቲ ምስ ጎረቤት ሃገራት ሓቢርካ ብሰላም ናይ መንበር ሓሳብ ብኢሳያስ ትርጉም ዘለዎን ክትነብረሉ ዋጋ ዝግብኦን ኣይኮነን ድሕሪ ምባል ኤርትራ በአካል ኣብ ዘይተሳተፈትሉ ግጭታት በዲፕሎማሲያዊ ንዋታዊ ኮመደማ ፖለቲካዊ ሓገዛት ነዝተፈላለዩ አንጻር ጸላእቶም ኣብ ዕጥቃው ጎናት ዝኣተው ጉጅለታት ሓገዝ ሂባ ትፈልጥ ያ ክብል ጽሒፉ ካብዚ ቀጺሉ ጌታቸው ረዳ ኤርትራ ኣብ ናይ ትግራይ ኩናት ንአብይ አሕመድ ደጊፋ ተሳቲፋያ ኣብዚ ናይ ሩስያን ዩክሬንን ኩናት ድማ ንዩክሬን ምድጋፍ ንኢሳያስ ምስትናቱ ፖለቲካዊ ቁማር ዝጻረር ኮመደማ ንዩክሬን ምድጋፍ ማለት ነትናቱ ኣብ ትግራይ ምትእትታውን በተዛዋዋሪ ሙግላሕ ማለት ኢሉ ክገልጸን ከሎ ነቲ መንግስቲ ኤርትራ ብመንገዲ ወኪሉ ኣብ ውድብ ሕቡራት ሃገራት አንጻር ሩስያ ዘየድ መጸሉ ምኽንያት ንሰላም ስለ እንደሊና ዝበለ ድማ ምስታ ኣብታ 1984 እትበሃል ብጆርጅ ኦርዌል ዝተጻሕፈት ሰላም ማለት ኩናት ማለት ይዝብል
ገጽ ባህር ናይ ሓደ መንግስቲ ዘለዋ መጽሓፍ ከም መሳሰሎን ከሎ ሰራዊት ኤርትራ ምዕራብ ትግራይ ንዓሰርተታት ኣሽሓት ሓይልታት ኣምሓራ ይዕልሙ ኣለው ክብል እውን ጽሒፉሎ ጌታቸው ረዳ ኣብቲ ነዊሕ ዝኾነ ኣብዛ መርበብ ኣቐሚጥዎ ዘሎ ጽሑፉ ብዛዕባ ኤርትራ ከምኡ ድማ ፕሬዚደንት ኢሳያስ ጽሒፉሎ ጌታቸው ረዳ ኣብ ጽሑፉን ቀዳማይ ሚኒስትር አብይ አሕመድ ኣብ ውድብ ሕብረት ሃገራት ልኡኻቱ ካብቲ ናይ ሩስያ ኩናት ኣብ ልዕሊ ዩክሬን ንምኹናን ዝነበረ መስርሕ ምድማጽ መውጽኦም ድሕሪ ምኹናን ነቲ ናይ ዩክሬን ኩናት እንተዝኹን ነይሩ ድማ እቲ ኣብ ልዕሊ ህዝቢ ትግራይ ናይ ወጻኢ ሓይልታት ዓዲሙ ዝገበሮ ኩናት መጎልሕ ነይሩ ብምባል እዩ ንሱ እውን ብተግባር እዩ ኣብ ናይ ዩክሬን ሩስያን ኩናት ከምዚ ዓይነት ውሳነ ወሲዱ ከምኡ ድማ ነታ ኣባይ ተጸእታ ኣብ ልዕሊኡ ስጉምቲ ከይውሰድ ናይ ቀውፊ መሰላት ትጥቀም ሩስያ ከይከስር እዩ ከምኡ ገይሩ ብምባል ኣብን ኢሳያስን ኣብዚ ናይ ዩክሬን ሩስያ ኩናት ሓቀኛ ሕብሮም እዮም ኣርዮም ክብል ጽሒፉሎ أنصارتي بسعود عرب زمرح وتهدروا كيدان كقالوس صنحو يمناويان عطقات حوتي أبزكايد ومتقعتي بوحدو 8 وتهدرات سودان كم زقتولا حبيرم مستكوجلك أربات زلوا مدبر تلفزيون المسيرة أبزفن وت فيديو أبسميناو معرب أب التركب كتمهارد نخلت معتز زقصلو وق كم استخايد خد قلص انكلا أبتزرقي حتى زلا فيديو دما زموتو زقصولون زتمارغون وتهدرات يا كتر اترايا اتم عطقات بجكازي 15 وتهدرات نكسنا سعود عرب كم زقتولون بركت زبله برتاتن تتكوستن كم زمن زعون قليصم ازي يخون برتهم عطقات بزعباتي ابل اليوم زورده كساره زخون حبريته يهابون حيلتا السودان كاب كل تشحن 15 جميرهم اكلتي بسعود عرب زمرح كيدان بمخان ابتي كاب كل تشحن 11 جميرو زقصله كينات يمن نتناب كتم عدن كغعز تجدده منقس زدقف لفنت تحابيرهم يوم زساتو فزلو كم ذكر از كينات كجميرن كله ابتوان بريزيدنت السودان زنبره عمر البشير نتخيدان مدقف ابلات مدب سراويتن بفلوت جنرال محمد حمدان دوغلو وي حميت الزمرح تورور تحايلتات كسد تسممعو نيريو ابز اوان اب يمن كندي زاخلو وتهدرات السودان كم زلو نصر كوانت زيكونه اب حد اوان غنا كساب 30 شح بصح منبارم صبصبات يحبرو كم ذكر عطقات حوتي ابز حلف ورح طري اب سعود عربن امارات عربن متقعتات مفصامم سقات فطيرو نيريو اب كل تشحن 11 بقوع عرب زفلط حزبو ثوره اتنوح اوان اب سلطان صنح على عبد الله صالح سلطانو نعبد رب منصور امر رغاب بزقات امودقات بوليتيكاو مسهغار زسعبه زي مرغا نيمن نابكينات يشميموا عطقات حوتين امونات حيلتات صيتا على عبد الله صالحن نتا هاجر بمولو بمقوصر نعبد رب منصور هادي هاجر لقوها مزوصيم غيرما كل تشحن 15 سعود عرب التمرحو لفنتاو كيدانغن بريزيدنت عبد رب منصور هادي نملاسن بايران يدغوفيوم نزبلتم ملشاتات حوتين مدخامن متقعت نفرتي جميرا ازل فنتاو كيدان كاب هاجرات امريكا بريطانيا فرنسان نواتاو حاجزن سلايو حبريتان يركب منباري يزفلات نحجز تدالو الزيناتات ازينيرو بكالك سب نرغب سلام نعخم